ፋቶ የማይማረው አጥፊ ቡድን የትግራይን ህዝብ ለዳግም ችግር ሊዳርግ በመነሳቱ ህዝቡ በቃ ሊለው እንደሚገባ የጠቅላይ ሚኒስትር አብይ አህመድ የምስራቅ አፍሪካ ጉዳዮች አማካሪ ሚኒስትር አቶ ጌታቸው ረዳ ገለጹ። በአዲስ አበባ የሚኖሩ የትግራይ ተወላጆች በወቅታዊ የክልሉ ሰላም ጉዳይ ላይ ውይይት አካሂደዋል። ውይይቱን የመሩት አቶ ጌታቸው ለህዝቡ የማይጨነቀው ቡድን የትግራይን ህዝብ ለዳግም ችግር ሊዳርግ እየተንቀሳቀሰ መሆኑን አብራርተዋል። ከጦርነት ውጭ ሌላ መኖሪያ የለን የሚል ቡድን የትግራይ ህዝብን ወደ ከፋ ጥፋት ለማስገባት ከም ትሪእዎ ዘለኹም እዚ መጀመርያ እዚኣቶም ዝመርሕዎ ዘለው ትግርኛ ዝዛረቡ ብልፅግና እዮም ዝብልዎም ገሊኦም። ስለዚ እቲ ብልፅግና ናብ ትግራይ ክገብሮ ዝደሊ ዘሎ ፖለቲካዊ ፕሮፓጋንዳ ወይ እውን ፖለቲካዊ ጎስጓስ በመሓርኛ ወይ እውን ብመራሕቲ ናይ ብልፅግና ዘይኮነ በዚኣቶም ገይሩ ዝገብሮ ዘሎ። ስለዚ እቲ ኩናት ናብ ትግራይ ምዃኑ ንፁር ኮይኑ ኣሎ። ግን ንትግራይ እውን ክገጥሞም ስለዘይደሊ ዘሎ ብግምጣሉ ብሓሶትን ብሸፈጥን ድማ ይፍትን ኣሎ። ፎር ኤግዛምፕል ሉክ አት ዲስ ጋይስ ኣብ ኣዲስ ኣበባ ክንምንታይ ዝኸውን ተወላዲ ትግራይ እዩ ዘሎ። ኣዝዩ ብዙሕ ትግራዋይ ዘለዎ ማለት መንእሰይ ዝበፅሐ ናይ ትግራይ ኣብ ኣዲስ ኣበባ ይሰርሕ ዘሎ ወይ ዝነብር ዘሎ ክትብል ትኽእል ኢኻ። How come ከምዚ ዓይነት ክሪቲካል ግዜ ኣብ ኣገዳሲ ናይ ህላዌ ሕቶ ኣብ ዘለወሉ ግዜ ብተጋሩ ዝድገፍ ነይሩ እንተዝኸውን ናይ ጌታቸው ረዳን ፃድቃንን ዝገብርዎ ዘለዉ ክንዲዚ ሰብ ጥራይሲ ኣብ ማይ ተሳትፎ ኢልካ ክሕሰብ ዝኽእል ኣይኮነን። ስለዚ እንታይ ዘርእየካ ህዝቢ ትግራይ ነቲ ኩናት ኣይደልን ዘሎ ኣይ ኣግሪ። ግን ትግራይ ኣብዚ እዋን እዚ እቲ ኩናትካ በፍንጫ በስገዳዲ ዝመፀ ዘሎ እቲ ኩናት ከምዚ ኢሉ ከሎ ናበይ ገፆም ትዊስት ይገብርዎ ኣለዉ። እቲ ሚድያ ግን ቀፃሊ እዚኣ ነገር እዚኣ ዝተውዒልኩም ሓዝበለይ ኩሉ ግዜ ናይቲ ኣብ ትግራይ ዝተኻየደ ዓናዊ ኩናት ሓድሕድ ኣብ መንጎ ኢትዮጵያን ኤርትራን ዝነበረ ምሕዝነት ናብ ሓድሕዳዊ ምጥርጣርን ወተሃደራዊ ምትፍናንን ኣትሎ ብሰንኪ እዚ ቀርኒ ኣፍሪካ ዳግማይ ሓደጋ ዞባዊ ኩናትን ፀላሊዎ ይብል ዓለም ለኻዊ ትካል መፅናዕቲ ቅልውላዋት ኢንተርናሽናል ክራይሲስ ግሩፕ ICG ብረቡዕ 18 ለካቲት ዝዘርግሖ ሰነድ ነቲ ኣብ 2022 ዝተገብረ ስምምዕ ሰላም ፕሪቶሪያ ብምጥቃስ እቲ ውዕል ንኩናት ትግራይ ደው ዘበለ እኳ እንተኾነ ብኩሉ ወገን ሓደገኛ ምንቅስቃሳት ይረአ ከም ዘሎ እዩ ዘነፅር። ብፍላይ ነቲ ኣብ ትግራይ ዘሎ ወጥርን ካብኡ ሰጊሩ ድማ ምስ ኤርትራ ክግበር ተዓንቂሩ ዘሎ ስግኣት ኩናት ከም ዘተሓሳሰቦ ድማ ኣስፊሩ ኣብ ሕመረት እትሕዝ ዝምዕብል ዘሎ ኩነታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ልዕላዊ ዋንነት ኣፍ ደገ ባሕሪ ንምርካብ ዝገብሮ ዘሎ ቅሉዕ ወፍሪ ምዃኑ ድማ ኣስሚሩ ኣሎ። ኣብይ እታ ብመሬት ዝተኸበበት ሃገሩ እስርቲ ጂኦግራፊ ኮይና ኣይክትነብርን እያ ብምባል እንተስ ብሰላም እንተስ ብሓይሊ ዋንነት ኣፍ ደገ ባሕሪ ዘይተርፍ ጉዳይ ምዃኑ ብተደጋጋሚ ክሕነ ይስማዕ። ከምዚ እትሪእዎ ዘለኹም እዛ ጉዳይ እዚኣ ካብ መዓልቲ ናብ መዓልቲ ትኸይድ ኣላ። ብልፅግና ድማ ኣሻፈረ እዩ ዝብል ዘሎ ስምዕዎ ሓዳሽ ዘረባናቱ ድማ ልገልጽላችሁ እወዳለሁ። በውስጥ የሸሸግነውን በቤት የመከርነውን ላው የሲዳማ ህዝብ ተጋለሁ ባለፉት 5 ዓመታት አዲስ አበባ ብቻ ሳይሆን በርካታን የህዝቡን ፍቅር እንዲሁም ታሪካዊ ከእናትና ከአባቱ የኢትዮጵያ ልዩ ስጦታዎች ናቸው። ልዩ ተምዘግዛጊ አየር ወለዶች በአንደኛው ክንፍ የገባቸውን ክብር እንደ ሀገር በጋራ እንድሰጣቸው በታላቅ ትህትና እጠይቃለሁ። ሕጂ እዚ ንሪኦ ዘለና ወታደራዊ ሸው እዩ እዚ ምርኢት እዩ። ግን እዚ ምርኢት እዚ መዳለዊ ናይ ኩናት ምዃኑ ኢና ንርኢ ዘለና። መጠንቀቕታ እዩ ዝሰዲ ዘሎ የኣይ ሰብ ነዚ ወታደራት ነዚ ፈሪሁ ርዒዱ ገለ ነገር ሓሳባት ተቐይሩ በቃ እቶም ናይ መራሕቲ ናይ ህወሓት ኮይኖም ንዓድሌትካ ግበር ክብልዎ ኤርትራ ተኮይና ድማ ዓሰብካ ውሰድ ገለ ክትብሎ እዩ እቲ ሓሳብ ናቱ ሓቂ ንምዝራብ አከነጋነ ይነቀልና ብዛ ባሕር ግን ተዛሪቡለ ብዚ የእናንተ ተልኮ ኢትዮጵያን መገንባት፣ ኢትዮጵያን መጠበቅ፣ ኢትዮጵያን ማጽናትና ኢትዮጵያን ማሸጋገር ነው። ኢትዮጵያ በልጆቿ ላብ ትሰራለች። ኢትዮጵያ በልጆቿ አጥንትና ደምችን የምናሸጋገራት በድፍን አፍሪካ ብልጽግናን ለማረጋገጥ በቀጠናችን ላሉ ሀገራት አለኝታ መከታ ጋሻ ለመሆን ነው። ለዚህም ሲባል እንታይ ዝብል ዘሎ ንኢትዮጵያ ኣለኹምላ ንኢትዮጵያ ንዝኾነ ይኹን ዝመፃ ክትከላኸሉላ ከተትሕንዋ ብላብላ ፅቡቅ ያ ሰራዊት ክትሃንፅ ከለኻ ሃገርካ ንምሕላው እዩ፣ ሃገርካ ንምሓስ እዩ፣ ፀጥታ ሃገርካ ንምሓስ እዩ። በልከ ሰራዊተይ ክንዚ ኣሽሓት ኣመሪቐ ሰራዊተይ ኣብ ዝለዓለ ደረጃ በፅሑ ኣሎ ትብል ዘለኻ ዳ ናይ መን ሰራዊት ድዮም ዘብንጎም ምሸትን ሕማቕ ትርኢት ደሪኡና ዘለው
لنكنا دوت فيديو تراي كنا الناس أصلا بسيكني دول الناس اللي تسش من دنيا كم تري وزن لهم زياتهم تم سراويت يوم لومي مارشي قبرو حركات قبرو نحري وحدة مع التقدمة أبكال هاجر كيدهم تواجيهم ديكون سويش تعدم بفانو يمارخو مالتيو سلازي اتقصات ناي تكوينات ناي إثيوبيا ناي بلصقنا نفس زخاله دراما زملو قداي سلازغونه دحانسو شلل نبلو حنت جن نقرن أفريقيا حلفا قبر الله يزبل حلفا نقرن أفريقيا ننفسنا قوي الناسي نقرن أفريقيا معبالن نصطان كنحجزينا يزبل زلو هايه ምድር በተራራ በጅረት የነበረውን ስልጠና ዛሬ ወደ ባህር ያሸጋገር ነው። ከውሃ የመራቅ ከውሃ የመሸሽ ውሃን እንደ ባዕድ አምልኮ የማየት ክፉ ልማዳችን አሁን ባለው የልማት እሳቤ ሪቨርሳይድ አርቲፊሻል ኢንተለጀንስ ግድቦች በመገንባት ውሃ ህይወት ውሃ ልማት መሆኑን ማረጋገጥ መጀመራችን ይታወቃል። እንታይ ዝብል ዘሎ ንምንታይ እዩ ኸዚ ከም ዝብል ዘሎ እስኪ ቁርብ ከርየኩም ገለ ናይ ድራማ ሰብ እንድዩ ናይ ድራማ ሰብ ስለ ዝኾነ ድማ ኩሉ ግዜ ናይ ሸው ሰብ ስለ ዝኾነ ሸው ኣለዎ እንታይ ገይሩ መስለኩም ኣብዚ እዞም ሰራዊት ካብ ብባሕሪ ናይ ባሕሪ ልምምድ እውን ኣካይዶም እዮም ስለዚ ከም ትሪእዎ ዘለኹም ነቲ ዲጋ ካልእ ዲጋ እቲ ጌርድ ይኮነን ግን ካልእ ዲጋ ከምዚ ብባሕሪ እናወረዱ ካብ ላዕሊ ጃልባ ትወርድ بمركب مزيا مالتيو عندن تم سراويت بجمد يوم وريدهم قلمله نتديجا نمدحان مالتيو كاب ديجا سودي كامني خاطر حنو كتجرد تجرد زبهال جبس كتهرمن تمسياسي كم زياي لهم حنبيسهم يوم كتحنو ويو تملخت على ديو ولا اتردانن ولا سبت تليقوم يوم كم غيرهم كتحنو نباخاتكم يقطفت جمتات كما خاتكم يزجمت زلو خانا نبعلي ግን እቲ ሓሳብ ናቱ ግን ቁሩብ ካብ ዝሕልፍ ዝበለ እዩ ከም ትሪእዎ ዘለኹም ባሕሪ ፈትዩ ጀላቡ ክርኢ ደልዩ መቸም ባህግታቱ ብዙሕ ስለ ዝኾነ ህዝቢ ኢትዮጵያ ድማ ናይ ባሕሪ ሕማቕ ባህሊ ስለ ዘለና ካብ ማይ ምፍራሕ ገለ ስለ ዘለና ንዑ ንምቕያር እውን ብዙሕ ፃዕሪ ዝግበር ዘሎ እዩ ዝብል ዘሎ ሓሶት እዩ ዝኽእሉ ክነግረኩም እቲ ዕላማ ኣብቲ ሓይሊ ባሕሪ ክሃንፅ ይብል ስለ ዘሎ ድሮ ነቶም ፕሮጀክት ሂቦሞ ዘለዉ ትሪእዎ ኣለኹም ንባሕሪ ገለ ክገብር ዝኽእል ጀላቡ ክዝውሩ ዝኽእሉ ኣብ ባሕሪ ኮይኖም ኣብ ጃልባ ኮይኖም ክኸዱ ዝኽእሉ ወታደራት ሃኒፁ ኣለኹ እየ ስለዚ ኔክስት ስቴፕ ናትኩም እንታይ እዩ ገለ ንምባል እዩ ስለዚ ከም ንሪኦ ዘለና ኢትስ ጀስት ከምዚ ኢሎም ወሪዶም በዚ ነዚታት እዩ ጅት ከም ዓብ ሸውዮም ገይሮም ሸዊ እውን ማለት ካብ ሸው ሓሊፍካ ኩናት ዘርኢ እዩ ገለ መለክ ትብሎ ኣይትኽእልን ኢኻ ግብፃውያን ነዚ ይርእይዎ ኣለዉ ሪኣክሽን ናይ ግብፃውያን ድማ ከስማዓኩም እየ ኤርትራውያን እኳ ፈኸራን ተሕዲድና እዚኣቶም ለሚድዎ ዘሎ ስለ ዝኾነ ኤርትራ ብዙሕ ሪኣክት ይገብረሉን እዩ ታበቃ ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብርን ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠናው በቂ የሆነ ኤሊት ፎርስ ቴክኖሎጂ የታጠቀ ቴክኖሎጂ የሚጠቀም በድሮን ሬኮነሰንስ የሚያደርግ በካሚካዚ ምሽግ የሚያፈርስ በምሽግ ብቻ ሳይሆን በስትራቴጂክ ቦታዎች በሰላም ወረዳዎች ውጊያን የሚያጣጥፍና የሚያሳጥር ተቋም ኢትዮጵያ ስለገነባች ድፍን የምስራቅ አፍሪካ ሀገራት ድፍን የአፍሪካ ሀገራት እንኳን ደስ ያላችሁ እንኳን ደስ ያለን እላችሁ ፈልጋለሁ። የቀኒልና እንታይ ዝብል ዘሎ ድሓን ቅድም ክነግረኩም ካብ መቃዲሾ ሶማልያ ጀሚርካ ክሳብ ዓሰብ ባፅዕ ኤርትራ ዘሎ ገማግም ባሕሪ ንጎረባብትና ዝኾነ ይኹን ናይ ሓደጋ ናይ ሴኪሪቲ ፀገም ኣብ ባሕሪ እንተጋጢምዎም ናብኣታቶም ጥራይ ዘይኮነስ ንሕና እውን ከም ጎረቤት ከም ሓደ ብሩኽ ጎረቤት ከም ሓደ ቅዱስ ጎረቤት ዝተዳለና ናይ ባሕሪ ልምምድ ዘለና ኢሊት ፎርስ ብድሮናት ምንቀሳቐስ ዝኽእል ሓበሬታ ክክብ ዝኽእል ስጉምቲ ክወስድ ዝኽእል ስለ ዘለና ኣጆኹም ኣብ ጎንኩም ኣለና ኣጆኹም ከንሕግዘኩም ኢና እዩ ዝብል ዘሎ መልስናትኩም ንገሩለይ ኣነ እኳ የቐኒየልና ኣፍታሓላ ነፍስና ዝኸኣልና ኢና ናትካ ሓገዝ ኣይንደልና ዓድኻ መሓድር ህዝብኻ መሓድር ቃልቃል ትብል ዘላ ሃገርካ ትሕን ሰራዊትካ ንዓድኻ ተጠቐመሉ የቐኒየልና ስለቲ ሓልዮትካ ሓልዮትካ ኣይኮነ ንፈልጦ እንዲና ግን የቐኒየልና በሉልና እስኪ ማለት ኣብዘይ ውራዩ ክዕጠቕ ዝደሊ እንድዩ ኣብዘይ ውራዩ እንዲ ክዕጠቕ ዝደሊ ዘሎ
መርዓት ከይሓስክን ሲ እንታይ ባሉትም መርዓት ከይሓስክን ገለመለላው ቀፅል ወድሓን ብዝኾነ ከም ትሪእዎ ዘለኹም ክሕግዝ እየ ዝብል ዘሎ ንሕና ድማ ሓገዝካ ይትረፈና እዚ ሓገዝ እዚ ኣየድልየናን እዩ ንብል ኣለና ማለት እዩ እዚ ብሕፅር ዝበለ ሓገዝካ ይትረፈና ኢና ንብል ዘለና ነቶም ዝምልከቶም ኣካላት ትብል እንተለኻ እናዓታቶም ኣቕርባ ኣቢልካ ብዝጥዕሞም መንገዲ ተዛረቦም እንተቲ ኤርትራ ግን እዚ ባሕሪ እዚ ጉዳይ እዚ ዝምልከተና ጉዳይ ኣይኮነን ኢላ ኣላ ማለት እዩ ናው ኣብይ ኣሕመድ ዝደልዮ ዘሎ ኣጀንዳ ካልኣይቲ ሓንቲ ቁርብ ተገርም ካክበኩም እያ እዚ ፊልድ ማርሻል ናቱ ዝበላካ ስሙ እንችለው በላይ የሆነ በጦርነት ሂደት ውስጥ የተፈጠረ የተሻለ ሰራዊት የተገነባ መሆኑን በልበ ሙሉነት ማረጋገጥ እፈልጋለሁ። ጦርነቱና የየመንደሩ ግጭት የካዴት የስታፍ ኮሌጅ እና የዋር ኮሌጅ የቲዮሪ ትምህርትን በመጨመር በጦርነት ተመክሮ ዳብሮ የሰለጠነ ሰራዊት ለመገንባት እድል አግኝተናል። ስለዚህ የኛ ሰራዊት የቲዮሪ ሰራዊት አይደለም። ክቡር ጠቅላይ ሚኒስትር፣ ክቡራትና ክቡራን እንታይ እስከ ይብላሎ ወይ ንጉዳታ ናይ ዚያቶም ሲ ኣታ እዚ ሃገር እዚኣ እኮ ሕማቅ ጎረቤት ረኺብና ይብሉ ብዝናተይ ቻነል ኣለዉ ሓቅኹም ናይ ብሓቂ ሕማቅ ጎረቤት ረኺብና ምክንያቱ እንታይ ዝብል ዘሎ ሰራዊት ናትና ኣብ ኮሌጃት ዝተማሃረ የሚወጡ መረጃ ወታደራዊ ስልጠና ጥራይ ዘለዎ ሰራዊት ኣይኮነን ዘለና ይዝብል ዘሎ እንታይ ዳ ኣብ ሳላ ፅቡቅ ዕድል ናይ ኢትዮጵያ ኣብ ፈቐዱ ሃገር እግርግር ስለ ዘሎ ኩናት ስለ ዘሎ ብቲዮሪ ጥራይ ዝተማሃረ ዘይኮነ ብተግባር እውን ናይ ኩናት ልምዲ ዝገበረ ሰራዊት ኢና ንሃንፅ ዘለና ይዝብል ዘሎ ብኻላ ዘራርባ ሸነ ይኹን ፋኖ ዝገብረና ዘሎሲ ንሰራዊትና ንስልጠና ይጠቕመና ኣሎ ወይ ዝብል ዘሎ እቲ ሰራዊት ንምንታይ ዝስልጥን ዘሎ ንክማርቕ ዝስልጥን ዘሎ ወይስ ንኽስዕር ዝስልጥን ዘሎ ኢሉ ዝሓትት ከየለን ኣብቲ መጋባያ ምክንያቱ እቲ ንስኻ ተሰልጥኖ ዘለኻ ንፋኖ ይተሰልጥን ዘሎ ምክንያቱ ፋኖ እዩ ካብ ተራ ወታደር ናብ ስፔሻል ፎር ኤሊት ፎርስ ተቐይሩ ዘሎ ፋኖ እዩ ስለዚ እንታይ ዝብል ዘሎ ንሱ ሳላ ናይ ዕግርግር ሃገር ዝሃነፅና ሳላ ኩናትን ጫውጫውታን ዘለዋ ሃገርና እቶም ንምልምሎም ዘለና ሰራዊት ናይ ውግእ ልምዲ ዘለዎም እዮም ይብሉ እቶም ዘይተማርኹ ማለት እዩ ስለዚ ማይ ጉድነስ እዚኦም ሰባት እዚኣቶም ናይ ብሓቂ ናይ በይኖም ዓለም እዩ ዘለዎም ክበሃል ከሎ ናይ በይነ ዓለም ግን ከዓ ይኾነሎም በቃ ከምዚ ኢልካ ከለካ ሃገርካ ትቕፅል ስለምንታይ ከምኡ ኩሉ ግዜ ክትግምት ኣለኩም ከምዚ ኢላ ሓደ ሎ ፕራንክ ዝብላ ነዛ ሓደ ሶማላዊ ኩሉ ግዜ ፕራንክ ኢትዮጵያ እዩ ዝብላ ፕራንክ እያ ብሓቂ ምክንያቱ ከምዚ ዓይነት ናይ ሴኪሪቲ ፀገም እንተለካ ሃገር ትፈርስ እያ ኖርማሊ ግን ኣብዚኣቶም ኣይፈርሱን እዮም ምክንያቱ ንኽፈርሱሎም ኣይደልይዎም እዮም ንኽፈርሱ ይደልይዎም እዮም ክሳብ ኣዲስ ኣበባ 4 ኪሎ ትቆፃፀራ ትቕፅልታ ኮይና መንግስቲ ኣብ ኣዲስ ኣበባ ማሲ ዝቕየር መሲልኩም 4 ኪሎ ምስ ተቆፃፀርካ እዚ ቅድሚ ሕጂ ህዝባዊ ግንባርን ህወሓትን ዝገበርዎ እዩ ማለት ባፅዕ ሒዞም እዮም ሻዕብያ ባፅዕ ምስ ተታሕዘት ወይ ካልእ ቦታታት ምስ ኤርትራ ገዲፎም እዮም ኣብ ደገ ባሕሪ መስመር ናይ ንግድናቶም ኩሉ ተዓፅዩ ስለዚ እቲ ሃገር ወዲቓ እያ ባይ ዲፎልት እዩ ዝበሃል ኖ በታ ተሪፋ ዘላ ይቅፅል ብሱዳን ረድኤት ኢትዮጵያ እዮም ገለ ይቐፅልዎ እምበኣር ንትግራይ እንተተቆፃፂርካ ኖ ዓሰብ ተቆፃፂርካ ኖ ከባቢ ተቐረብካ ኖ 4 ኪሎ ተቆፃፂርካ ንብረቱን ቦርሱን ጠርኒፉ ክሳብ ዝኸይድ መንግስቲ ኣይወድቕን ኣብ ኢትዮጵያ ስለዚ ገለ ዓይነት ጎረቤት ማለት ሓያል ማለት ዘይኮንኩሲ በቃ ናይ ካልኦት ሕዛእቲ ዝኾነት እቶም ወነንታ ድማ ብዘይ የገድስ መንስዒሩ ኩሉ ግዜ ነቲ 4 ኪሎ ዝሓዘ ምስ ኮይኖም ክሰርሑ ዝኽእሉ ኣመሓደርቲ ዘለዋ እያ ሓንቲ ኣብ ብሉምበርግ ዝቐረበት ሪፖርት ክበኩም እየ ብልፅግና ክንዲዚ ወታደራዊ መናውረታት ዝገብር ዘሎ ወይ እውን ተሃዲድ ዝገብር ዘሎ እቲ ዘለዎ ዓቕሚ ክሳዕ ክንዱ ንውግእ ድልውነት ስለ ዘለዎ ድዩ budget not to high levels of tension. If the conflict does reignite, what does it mean for Ethiopia, which has been going down the path of these economic reforms? They're undergoing an ongoing debt restructuring process. Could it set them back?
Most definitely. I mean, everyone you talk to, economists, analysts, they all say Ethiopia doesn't really have the money for a war. If it did go to war, there'd be huge costs. They're only just starting to recover from the last time there was conflict. The hangover effect from the COVID pandemic took a long while to sort out. And creditors are just beginning to see light at the end of the tunnel in terms of restructuring that debt. So it would really set them back a huge... Exactly. دائما تبلو زلو بزي. إذا تبلو إذن ريوز لنا كونتات إنتاي كون مالتي إثيوبيا اندحري إذا كوينات إذن تقاتي موا أخول باجت على واجينا وي ونزناي كوريدور لمعدونا IMF program reform زبلو زلو زخيد زلو كماي كقص الخل مزخول زلو كونتات يوم زبلو زل إلى توسعة كل شاب كم زبلو إثيوبيا أبتقرأ إذا قاطع مع داخل خطوات كمان كبيدواني ركساب حجون بدقمان بقلنيات برابر زلا سلزي إذا حجر زي نزح حجكم كقاط مزخل كوينات كت أورز خل كت أبا خمسة يبلو كل سب فلتيلو كل سب جن تكونتات أنا تصير كم فلاتيو أبزي حدا يرتراوي نكح قالوا نبي حكي كل جزء صبوا نجار نزنا يبلتقنا جيم إكسبوز مقبار قصر حدا تسلى فيه أبزي نريوت أنا حنا وتهدراو مريض نبي قبلتقنا أنت هيلهم تعرفوا مني ربما حرنيا حصوت سلزقونه there was this تايلو له whether we are loved or تودم تتلاميا يفتو سبيفتو يسلايو كاب أفضل جبهة تخلكيلنا خلنا براين خلينا زبل شروحي زلوا سلزي again this is a clear نايكوينات declaration is you زي لولو if we zoom out this becomes unambiguous. Ethiopia's latest direct declaration of Zikatawi نايكوينات أواجي لولو حدا لبيت أرنافيا ስለዚህ ነቲ ገይ ምቲ ቀጻሊ ኤክስፖዝ ምግባር ኣገዳሲዩ ኤርትራውያን ድማ ንፍዓት እዮም ኣብ ከም ትሪእዎ ዘለኹም ኤርትራውያን ዝገብርዎ ዘለዉ ቃልሲ ብብዙሓት ክምስከረሎም ንርኢ ኣለና ብፍላይ ኣብዚ ግዜ ናይ ብልፅግና ኩነታት ማለት እዩ ናው እዚ ሰብ እዚ ናይ ኩናት ኣዋጅ ወይ ናይ ኩናት ፕሮፓጋንዳ ይገብር ከም ዘሎ ጥራየ ከብርህ ደልየ ዘለኹ ኣነ ካልእ ነገር ኣይኮነን ከምዚ ኢሉ እናሃለዎ ከሎ ካልኦት ማሕበረሰባት እንታይ ይብልዎ ኣለዉ ነዚ ጉዳይ እዚ ስምዑ ብዝኻ ኣብዚ ሓንቲ ኪዳነ ኣመነ ዝገበራ ነይራ ዝለዓለ ገበን ክግበረሉ እዩ ፃውዒትና ብልፅግና ዘይምቅላስ ዝለዓለ ገበን ክግበረሉ እዩ ፃውዒትና ክልተ ቅዋም ኣሎ ትግራይ ክልተ ጥራሕ ኤርትራውያን ኣሕዋትና ኣንጻር ብልፅግና ዝገብርዎ ቃልሲ ብጣዕሚ ዝናድ እዩ ሰራዊት ብልፅግና እኹል ምክንያት እዩ እቲ እግረኛ ሰራዊት ብዘይካ በዝሒ ነብሪ ዝኣተወ ተነባጊዕ ኮይኑ ከም ዝብተን ምንም ሕቶ የብሉ ብኣንጻሩ ንህዝቢ ኤርትራን ንመንግስቲ ኤርትራን ናይ ሃገሮም ናይ ህልውና ጉዳይ እዩ ዋላ ንግብፂ ናይ ማይ ጉዳይ ናይ ህልውና ጉዳይ እዩ ንህዝቢ ትግራይ ናይ ህልውና ጉዳይ ናይ ተሓታትነት ጉዳይ ንወይኑ ብክድኑ መጀመርያ ህልውና ይረጋገፅ ብልፅግና ኣብ ኢትዮጵያ ተነፂሉ ኩሎም ህዝብታት ኢትዮጵያ አንጻሩ ይቃለሱ ኣለዉ ብዘይካ እቶም ናይ ኣብዪ ተጋሩ ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ ይመረትስ ዘዋፍረቶም ዓመፅቲ ኣብ ቀርኒ ኣፍሪካ ብምልኦም እናተሰዓረት እያ ትኸይድ ዘላ ተጋሩ ካብዚ እንታይ ንማ ክልተ ሰልፊ ኣሎ ምስ ፀላእ ምውጋን ኣሎ ምስ ዓድኻ ምውጋን ኣሎ ንብልፅግና ዘይምቅላስ ኣዋጅ ክወፅሉ ኣለዉ ትግራይ ፅባሕ መን ተቃለሰሉ እዩ ትግራይ ኣላት ንኽብል ትግራይ ሓይሊ ወሲኻ እምበር ሓይሊ ይቀንሰት ኤርትራ ዝኣክል ዓብዪ ሃገር ወሲኻላ ቃልሲ ህዝቢ ኤርትራ ክጠፍእ ኣብ ናቕፋ ክበፅሕ ከሎ ኣብ ሳሕል ክበፅሕ ከሎ ዓሰርታታት ሽሓት ሰራዊት ትግራይ ከይዶም ነፍሲ ዘሪኦም እዮም ኩሉ ዓይነት መስዋዕት ክንከፍል ኢና ኣብ ብልፅግና ክዳና መረ ፖለቲከኛ ክዳና ኣመነ እዩ እዚ I think this is a very good message ትክክለኛ መልእኽቲ ኣብ ሕጂ ኣብዚ ዘለናይ መድረኽ ዘድሊ መልእኽቲ እዚ ናይ ብሓቂ ከቢድ ብድሆ ክመፅእ ከሎ ፖለቲካ ማለት እዩ ኣብ ከምዚ ዓይነት ብድሆ መርገፂ ክትወስድ ክትግደድ ኢኻ እቲ ትወስዶ መርገፂ ወይ ፅባሕ ንጎ ክኸፍ ክገብረካ እዩ ወይ እውን ፅባሕ ንጎ ካብ ፖለቲካዊ ፅላት ተዋሪድካ ከም ትነብር እዩ ዝገብረካ እዚ ናይ ህላዊ ሕቶ እዩ እዚ ኣጋጢሙ ዘሎ ናብ ኤርትራ ገፁ ዝብገስ ዘሎ ይኹን ናብ ትግራይ ገፁ ዝብገስ ዘሎ ይኹን እዚ ናይ ህላዊ ሕቶ እዩ ምክንያቱ ብልፅግና ኣሽሓት ሰራዊት ዝምልምል ዘሎ እቲ ኩናት ድማ ብካልኦት ሓይልታት ዝዝወር ዘሎ ብካልኦት ሓይልታት ፋንድድ ዝኸውን ዘሎ ስለዝኾነ ኣብ ተዋሳኣይ ናቱ ጥራዩ ልክዕ ከምዚ ናይ ኣብ ዩክሬን ዘለንስክ ተዋሳኣይ ናይቲ ኩናት መራሒ ኮይኑ ዝዋሳእ ዘሎ ኣብ ድማ ከምኡ እዩ ስለዚ እንታይ ኢና ንርኢ ዘለና እቲ ኩናት ደረኽቱ ካልኦት ምዃኖም ምግንዛብ ከድልየና እዩ
ነዚ ድማ ከቀናብረልኩም ክጅምር መጀመርያ በትናትና ከባቢያዊ አጠማምታ ብጀዋር ክንጥምት እዚ ኩናት እዚ ምስ ኤርትራ ዘለዎ ምትእስሳር ኣብዚ ገለጸሉ ሓንቲ ክሊፕ ናትላቶ ኣብዚያ ስምዕዋ ሓጻርያ የኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኤምሬት ኤምሬት አብይ እንደምንም አድርጎ ሰሜን ኢትዮጵያ ላይ ጦርነት እንዲጀምር እየገፋቸው ነው። ይሄ ባለፉት ወራት እየገፉ ነበር ሪዚስት እያደረገ ኳሷን እያንደባለ ነበር። አሁን ግን አርኤስኤፍ ከፍተኛ ጫና ውስጥ እየገባ ስለሆነ በተለይ ደግሞ ሳውዲ ኃይሏን ጨምራ ከመጣች ወዲህ የሱዳን አማጺ ከፍተኛ ጫና ስር ስለገባ ያንን ጫና ለማቃለል የግድ ኢትዮጵያ ውስጥ ጦርነት መጀመር አለባቸው። እዚያ ታዘረባ ክሊር ብንጹር መንገዲ ተዋሂባላ እንታይ ተብልታ ዘረባ ድማ ቀደም እዚ ብልጽግና ንዓሰብ ኣብ ደገ ባሕሪ ገለ ዝብሎ ዝነበረ ናይ ኢመረት አጀንዳ ምዃኑ ይፍለጥ እዩ። ምክንያቱ ኣብ ደገ ባሕሪ ኩሎም ቶም ጎረባብቲ ሃገራት ክንበካ ኢሎም እዮም። ኬንያ ይልምንዎ ኣለዉ ንዑና በና ጅቡቲ ከቢርካ ንዓና በና ይብሉ ሶማሊያ ብዝደለኻዮ ውሰድ ልኡላውነትና ጥራይ ተንክፍ ኢሎም አይደለም። ጅቡቲ ታጁራ ክበካ ኢላቱ አይደለም ኢሉ ስለዚ ኢትስ ኖት አባውት ኣብ ደገ ባሕሪ ታይዳ ወሪርካ ናይ መሓዝ እቲ ወሪርካ መሓዝ እውን አጀንዳ ናይ ኢማራት እዩ ግን ቀሲላ ክትግበር ትኽእል አጀንዳ እዩ። ምክንያቱ ኤርትራ እገዳ ኣለዋ እቲ እገዳ ከምዘይለዓል ክንገብርና ተተኻኢሉ ካልእ እገዳ ክንውስኽ ክንፍትን ኢና ቁጠባ ናታ ከምዘይበራበር ክንገብሮ ኢና ስለዚ ሎንግ ጌም ክንፃወት ንኽእል ኢና ንስኻ ጥራይ ነቲ ኤርትራ ናብ ርቃት ከይትመለስ ናብ ቁጠባዊ ሪፎርምን ካልእን ከይትኣቱ ብወታደራዊ ፀቕጢ ድቃስ ከምዘይትረክብ ግበራ ዛ ዓይነቱ ይገብርዎ ነይሮም። እዛ ጌም እዚኣ ግን መዓስ ተቐይራ አርኤስኤፍ ሓደጋ ምስ ወደቆ አርኤስኤፍ ዳዕመ ሰሪዕ ኣብ ሱዳን ሓደጋ ምስ ወደቆ ልዕሊ ኩሉ ስዑድያ ድብ ኢላ አንጻር ኢማራት ዝተንስአት እንደበት ኢማራት ስዑድያ ሓፍ ኢላ ካብ ሓደ ፕሬዚደንት ኢሳያስ ገይርዎ እውን ዝበሃል ፕሬዚደንት ኢሳያስ ብዝገበሮ ቅስቀሳ ንግብፂ ይኹን ንግብፂ ሓያል ዝኾነ ቅስቀሳ ገይርላ ግብፂ እንታይ ገይራ ንኸሊፋ ሃፍታር ናይ የመን ዝነበረ ዶብ ከምዝዓፂ ገይራቶ ኣላ ዶብ ዓፂ ኣሎ ዳዕመ ሰሪዕ ብሊብያ እዩ እቲ ነዳዲ ናቱ ብምሉእ ዝኣቱ ነይሩ ስፔር ፓርትን ካልእን ዝኣትዎ ነይሩ ዶብ ካዕፀ ኢሎም ኣለዉ ተሪር መጠንቀቅታ ተዋሂቦ ዶብ ዓፂ ኢለ በሃል ኣሎ ሓደ ስዑድያ ንኢማራት ተሪር ዝኾነ መጠንቀቅታ ሂባቶም ካብ የመን ኣውፅያቶም ስቲል ኣብ የመን እውን ዕግርግር ኣሎ እቲ ነገር ተማሒሹ ኣሎ ግን ስቲል ኢዶም ኣይሃቡን ኣሎ ካብ ሶማልያ ተኣጊዶም ኣለዉ ኣብኡ እውን ድራማ ይፈጥሩ ኣለዉ ካብ ሱዳን ድማ ጠቕሊልኩም ወይ ንዳዕመ ሰሪዕ ዘለኩም ሓገዝ ግደፍ ምስ በልዎም ኣይንገብርና ኢሎም ስለዚ ብቐጥታ ኢማራት ምኻሉ ስለዝሰኣኑ ንእስራኤል ለሚኖም እስራኤል መፂኺ ኣብዚ ጉዳይ እዚ ይትክእትዊ ኣብዚ ጉዳይ እዚ ተቐላጢፍኩም ክተጥሕኑና ኣለኩም ስለዚ እስራኤል ናብ ኢትዮጵያ ኣገን ንብልፅግና ኩናት ክትገብር ትገብሮ ዘላ ትደፍኦ ዘላ ሳይ ናው ብልፅግና ኣብ ዝሓለፈ እዋን ኣብዚ ሕጂ ንዛረበሉ ዘለና ኣምባሳደር ናይ እስራኤል ከምኡ ድማ ኣምባሳደር ናይ ፈረንሳ ናብ ትግራይ ከይዶም ምስ መራሕቲ ናይ ህወሓት ተራኺቦም ነይሮም እቲ ዕላማ ድማ ንህወሓት ስለምንታይ ውግእ ትገብሩ ኣለኹም ዘይትገጥፉ እቲ ብልፅግና እኮ ናብ ኤርትራ ገፁ ክሓልፍ እዩ ዝደሊ ዘሎ ናብ ኤርትራ ምስ ኤርትራ እዩ ፀገም ዘለዎ ዶባቱ ክሕሉ እዩ ዝደሊ ዘሎ ምስ ኤርትራ እዩ ፀገም ዘለዎ ስለዚ እንተኺልኩም ሓግዝዎ ዘይትኽእሉ ተኮይንኩም ግን ፀጋም እሊ ኢልኩም ዘይትሕልፍዎ ይብሉ ኣለዉ ንሳቶም ካኢሎሞ ወል ንስኻትኩም እታ ውግእ ክትጅምር ክትፍንጀር ምስ ቀረበት መፂኹም ኣብዚ ንዓና ጥራይኹም አንፃርና ትዛረቡ ፀጋም ነቲ ሽግር መፍትሒ ትደልይሉ እንተለኹም ውዕል ፕሪቶርያ ክትግበር ሓግዙ ውዕል ፕሪቶርያ ንኸይትግበር ዓንቂፁ ዘሎ ንሱ እዩ ኩሉ ነገር ተጠዋቢሉ ዘሎ እዩ ስለዚ ንዓና ኢድና ጓጓዕፂፅኩም ትገብርዎ ቀቡል ኣይኮነን ኢሎሞ ስለዚ ኣይሰለጠን ህወሓት ድማ መርገፂ ኣነፂራ ኣላ ድሕሪኡ ናይ ሓሶት ዘመቻ እውን ፈቲኑ ህወሓት ሕራይ ኢሎም እዮም ግዝያዊ መንግስቲ ትግራይ ሕራይ ኢሉ እዩ ዝብል መልእኽቲ እውን ኣመሓላሊፍ ፌደራል መንግስቲ እንታይ ኢሎም ኣውፅኦም ነይሮም ኩሉ ዓይነት ፕሮፓጋንዳ እዮም ዝፍንው ዘለው እቲ ጌም ሲ ሶፊስቲኬትድ ጌም እዩ ከም ትሪእዎ ዘለኹም ኣብዚ እንታይ ኢሎም ፅሒፎም ነይሮም መንግስቲ ወይ ወዛት ማን ኣብዚ ኣለኩም ናይቲ ሰራዊት ቺፍ ኦፍ ስታፍ ደፒቲ ምክትል ናይ ባጫ ደበለ ናይዚ ጁላ ዝኾነ ኣበባው ታደሰ እንታይ ኢሉ ሓቢሩ ይብሉ ግዝያዊ መንግስቲ ትግራይ ሲ ንህወሓት ንሰራዊት ናይ ኢትዮጵያ ንክሓልፍ ቦታታቱ ንክቋፀር ኮማንድ ፖስት ናይቲ ሰራዊት ናይ ኢትዮጵያ ዝነበረ ቀደም ንዑ ተቆፃፂሩ ድፍዓት ኣደላዲሉ ናብ ኤርትራ ገፁ ንክጥም ተሰማሚዑ ሕራይ ኢሉ ኣሎ ኢሎም ፕሮፓጋንዳ ገይሮም ግዝያዊ መንግስቲ ትግራይ ድማ መግለፂ ውፅኡ ከምኡ ዝበሃል የለን ወላ ሓንቲ ዝገበርናዮ ወላ ሓንቲ ዝተዘራረብና የለንን ዘፍቀድና የለን ሓሶት እዩ ውፅእ ሓሶት እዩ እቲ ዕላማ ናቱ ርዱ እዩ ዕላማ ኮንፊዥን ንምፍጣር ዲስኢንፎርሜሽን ጌርካ
نتيزبي نتي كونتات بوليتيكاو بكلا فتيركا سب مدنغاريو سلازي እዚ game እዚ ብከምዚ ኣብዚ ፅወተሉ ዘሎ ሓንቲ ክውስኸልኩም እየ and that gonna give us a little bit of ሓንቲ ነገር ክትውስኸልና ትኽእል ነዚ ጉዳይ እዚ ንክንርዳእ ብፍላይ እቲ ናይ ተራ ናይ እስራኤልን ተራ ናይ ስዑድያ ናይ ኢማራትን ክርኢና መጀመርያ ብናይ እስራኤል ክንጅምር ኣብዚ ቀርኒ ኣፍሪካ እንታይ ይሓስቡ ኣለዉ I wanted to dive into a question, a specific event which caught a lot of people by surprise, I think, including me, because I haven't been following it remotely as closely as Liam, which was the Israeli recognition of Somaliland. And I'd love to have your thoughts and then the thoughts of everyone on the panel of what exactly the Israelis were hoping to gain from that, and what has been the regional reaction to that. Yeah, I mean, so ኣብዚ እስራኤል ተሓሲባ ያን ሶማሊላንድ ኣፍልጦ ይባጣ ታይት ጌም ፕላን ናይ እስራኤል ታይት ስትራቴጂ ናይ እስራኤል ኣብዚ ቦታ እዚ ኣብ ሶማሊላንድ ኮፍ ንክትብል ልምዓት ወይ እውን መሰል ናይ ርእሰ ውሳነ ናይ ህዝቢ ሶማሊላንድ ስለ ደሕመሞም ስለ ተገደሱ ድዩ ታይት ዕላማ listen. So if we look at post-October 7th reality in the region, the fact that Israel has been able to take the war to 7 fronts, and effectively so, in Gaza, in Lebanon, in Syria, in Iraq, in Iran itself, Yemen and the Houthis is one front that remained and sort of challenging, to put a word on it. Even President Trump in the U.S. had a go at it, and I would argue unsuccessfully, and it wasn't the decisive win that he was looking for, and then he found a way to quickly jump out of that one. So Dave Lalo, ሓደ ካብቲ እስራኤል ኣብ ድሕሪ ኦክቶበር 7 ናይ ሓማስ መጥቃዕቲ ኢሎም ንጋዛ ኣሽሓት ህዝቢ ምቕታሎምን ነታ ጋዛ ድሕሪ ምጥፍኦምን ኣብቲ ዋነቲ እስራኤል ምስ 7 ሃገራት ተዋጊአ እዚ ድማ ምስ ሊባኖስ ተዋጊያ ምስ ሱርያ ተዋጊያ ምስ ኢራቅ ተዋጊያ ታርም ነራ ኣትሊስት ማለት እዩ ናብ ኢራን ድማ ምስ ኢራን ቀጥታዊ ኩናት ጌራ ከምኡውን ምስ ሑቲ ካብዞም ኩሎም ዝተካየዱ ኩናት ሓንቲ ክትቋፀሮ ዘይከኣለት ነገር እንተነይሩ ሑቲ ዝበሃል ሓይሊ ሙሉእ ብሙሉእ ክትቋፃፀሩ ኣይከኣለትን እዩ ዝብል ዘሎ ስለዚ እዛ ዘረባ እዚኣ ናይ ብሓቂ ተገርም ዘረባ እያ ምክንያቱ ሑቲ ዝበሃል ወላ እውን ዶናልድ ትራምፕ ኣብቲ ገይ ምስ ኣተወ ከምቲ ዝድለ ኣይተዓወተሉን ዶናልድ ትራምፕ እውን ከምቲ ዝድለ ተዓዊቱ ይኮነን ካብ ወፂኡ እንታይ ዳርጋ መውፅእ ስለ ዝረኸበ ይወፅኡ ስለዚ እዚ ናይ ሑቲ ጉዳይ ነዚ ቦታ እዚ ንመቆፃፀሪ ሓያል ቦታ እስራኤል ድማ ብፅቡቅ ክትዕወተሉ ዘይከኣለ ስለ ዝኾነት ነዚ ሑቲ ዝበሃል መዕለቢ ክንገብረሉ ኣለና እዮም ዝብሉ ዘሎ ሓደ ሕጂ ነዚ ሑቲ መዕለቢ ገይሮም ነይሮም ምክንያቱ እቲ ኢማራት ብመንገዲ ኤስቲሲ ገይሩ ነቲ ሃገርና ፃበበ በይዛትና ገበረ ንእስራኤል መዳለውና ገበረ ዳርጋ ቀሪቦም እዮም ነይሮም ስዑድያ ኣትያ ነቲ ገይም ኩሉ ዚሮ ጌራቶ ስቲል ዚሮ ይኮነ ይካየድ ኣሎ ግን ጠቕላላት ናይ የመን ፋይል ብዓብይ ክፋል ከም ዝወድቕ ጌራቶ እያ ናው እሱ እንድሕር ወዲቑ ናይ ሶማሊላንድ ናይ ግድን ክተርፍ ዘለዎ እዩ ሕጂ ስምዕዎም ኣብኡ እንታይ ክብሉ እዮም There's an unfinished story with the Houthis in Yemen. And I can see why, from the vantage point of an Israeli prime minister like Netanyahu, he very much wants a foothold right there on the Horn of Africa, opposite the Houthis in Yemen, in which operationally it's going to be much easier to act against the Houthis the next time missiles can come flying. And listen, I mean, I haven't been to Israel, but I know from the reporting and from the many that I talked to that this was a real thing. I mean, Israelis at 3 a.m. on a regular basis, at least 3 or 4 times a week, are sent down to the shelters as a result of this. And so there is an anti-Houthi, anti-Iran rationale for this. But I would argue that we ought to push beyond that. I mean, this is also about projecting power and influence in the Red Sea corridor. The Israelis have the port of Eilat, and they have this. እንታይ ይብላ ኣሎ መሲልኩም ብሕፅር ዝበለ እዚ ሶማሊላንድ ዝበሃል ንሑቲ ታርጌት ንምግባር ከም ሓደ ዓብይ ስትራቴጂ እዩ ስለዚ ንሑቲ መዕለቢ ንክገብርሎም ኔክስት ታይም ንዚ ሑቲ ድማ ስምብራት ገዲፍሎም እዩ ንህዝቢ እስራኤል ስለዚ ንሑቲ ኣሲሮም ልዮም ዘለዉ መድረክ ዝፅበይሉ ኣለዉ ነዚ ድማ ካብ እስራኤል ኣይኮኑን ክዋግእዎ ምክንያቱ ኣብ እስራኤል ነቲ ቁጠባ ነቲ ሃገር ጠጠው የብል ስለ ዘሎ ኣበይ ዳዮም ክመፅዎ ኣብዚ ሶማሊላንድ መፅኦም ንሑቲ ከምኡ ንኢራን ክምክቱ እዮም ግን ኪኑ ዝኸደ ኢኻ ይብል እዚ ሓደ ክፋል ጥራይ ኪኑ ዝኸደ ፓወር ፕሮጀክሽን እዚ እንታይ እዩ ቀይሕ ባሕሪ is going to be ክሳብ ሕጂ ኣዝዩ ኣገዳሲ መስመር ናይ ንግዲ ዘሎ ብሕጂ ድማ ቀንዲ ኣገዳስነት ክህልዎ ይኽእል እዩ ስለምንታይ እንተሪኢልና ምክንያቱ ዓለም ካብ ኤሮፓ ናብ ኤስያ ሽፍቲ ስለትገብር ዘላ ጌራ ስለ ዘላ ኦልሬዲ ስለዚ መስመር ናይ ንግዲ ናይ ቻይና ናብ ኤሮፓ መስመር ናይ ኤስያ ንግዲ ብሙሉእ እቲ ንብረት ዝዓበየ ክፋል ናቱ ብቀይሕ ባሕሪ ገይሩ ናብ ኣሜሪካ ናብ ኤሮፓን ክኸይድ ስለ ዝኽእል ስለዚ እቲ መስመር ናይ ንግዲ ክሳብ ዝኾነ እዚ ቦታ እዚ ተደላይነት ናቱ ብዙሕ እዩ ሳልሰይቲ ነጥቢ እውን ይጠቅስ ስዑድያ
نزي مسمر زي سلازرعيت يا ودبات ناتا extremely modern كونو خمزلهم تحسب زلا إمارات والنزي بلان زي سلاد فلتو زلو نزي ناي جيوبوليتيكا قردم سلازري زلو ناي جدنا وكاي بحر بوتا كلونا له بمبال صرح زلو سلازي إمارات بكل واقعنا وكاي بحر نخموسي يوم زفتنو زلو فتحانت قريبا ما زنبورنا وكاي بحري سسعدا قتيل ومبر أب يمن almost حق سعودية رشعتهم نيرة سعودية قديفاتهم نيرة جنت سسعناتهم مودة سلازي بلو بيمن ترايدي كونه بسومالي لاندون سلازي أخلهم بخال من قدون كموت سلازي لومي كاب سومالي لاندون تسويقوا مالو ولا كوي ودون علو جن كاب يمن تقلال لوتيوم كاب سودان كبوت وخينا لو قداينا سودان كوداي غليو قداينا إرترا دما أتا أنكو تريفاتنا لا يلوم أبرسوم زلا يدولكو ذكال مالتا يكون أبرسوم زلا سعودية ما فلتات الله سعودية تركن كلتين جايم ناتن سعودية قبسي ترك سلستيوم أبزك أربعي زمدنا ناتهم أمنا حيلو تعلامة دم حادي تعلامة أب سوماليا قبسن سعوديان سومال تركن سلستيوم إسرائيل كتعطيه بلان ولو إسرائيل أبز بوتازيا كتعطيه بلان قال يا أبي إرترا أبي أحمد مقابريانا إسرائيل مخانص بغيرين تفضل مقابريانا يا إمارات مخانص بغيرين تفضل سلازي أبي أحمد ناب إرترا سلو تفضل بلكن الله ناب إرترا قصو تنكسبل ناي منجي مخانص بغير بريل لمالو سلازي إرترا بيناون كتمكتو تخل زنبرات كويناتيزي بيناون تطويلات كتم كنو تخل زنبرات كويناتيزي إسرائيل لهم يكونتن إثيوبيا تعجز الله forever مش حاجة زيتها سلازي إرترا بإسرائيل تدقفنا إثيوبيا سرايت مجمريو ما يكونوا زري وزل أمريكا بعبيو تدقفوا زنبرات ونريو عبر السوفيت عجزوا زنبرات حيلون ريو سلازي حجون انتخوني إرترا نتزل لو مخته كتكتل يا جين إرترا أدفانتج سالو تكونتات نع عبز متش من قدي يمتص سلوزلو إزي أستوعي الكاميرا أي أزيا قداس كوني سلمتاي بتكوينات كاب بمنز درخ مخانو من كخصبلو مخانو لناي من أجندا مخانو انت فليكا صبق يريز برهالكا نشتي نسمع يا دحريك نحل فينا does talk about that has the Egyptians and others increasingly concerned. And so if Israel now has influence and a say and a base in the dynamics with Egypt and the dynamics in the Horn, when it comes to Saudi Arabia and the way that Saudi Arabia is thinking about the Red Sea corridor, mind you, by the way, the Red Sea was central and continues to be central to Saudi thinking, not in just the traditional geopolitical ways, but economically, Vision 2030 and the development of ports along sort of the western بحفشة كي بحريك ساكن ده يقدر سنة كل وكم زخيل يوم دزارة بزر. ودادم طرنات ودادم الكيت لاي وازيما لاي نيالا. كتلان ستة ما يمارو كواتي تفتحيل بوليتيكية تفسكامت على الدرس يتغيرين. ينبرون يوطات الكيت سايبكا. الناتوش يهزن ما أجون سايولكو. እንደገና ودادم طرنات ودادم الكيت لاي. ዋዜማ ላይ ያለ ነው ወይም ደግሞ 11ኛው ሰዓት የምንለው ላይ ያለ ነው ያው የጦርነት በሮችን እየተንኳኩ ነው አሁን ሕጂ ከም ትሪዋ ዘለኹም በዓል እዚኣ ኩሎም መፅኦም ክሪያ መሐመድ እትበሃል እዚኣ ዳርጋ ኣብ ዋዜማ ናይ ኩናት ኢና ዘለና ወይ እውን ኣብ 11 ሰዓት ኢና ዘለና እቲ ኩናት ንክጅምር እዮም ዝብሉ ዘለዉ እታ ዘረባ ምላ ኣቢላ ግን መን እዩ ክጅምሮ እቲ ኩናት እኳ መልሲ ኣለዎ መን ድዩ ኣሽሓት ሰራዊቱ ንሰሜን ዝቕልቅል ዘሎ من جنة كوينات زدفاف زلو كبر حمزة هرم زلو أبو ده اللي خنت مجابة نتا دراش كفيل لكم زلو سلا يكونن بزخنة نكويناتن ورا كويناتن كم تري وزلهم أب تجراي فلايتهم بالنسبة للناس في رمز زلو عند اللسان نايت كوينات كوينهم زلو سميهم تم زلو. نتن بيجا يزو كسكاسين تجمرن ما ينقرن يهيب دايرمو شعبيان ሌላ ቦታ ወጥቶ ትግራይ ወይም ኢትዮጵያ ላይ ማሰማራቱ የውጊያ የማድረጉ ጉዳይ ስላልፈቀደ ስላልተቀበለ ፌደራል መንግስት ድንበሩ እና ሀገሩን ለማስከበር እንቅስቃሴ እንደጀመረ ነው። በትግራይ ታሪክ ውስጥ ምናልባት እጅግ በጣም አስከፊና ተጋሩ ትግራይ ውስጥ ለመኖር ከም ትሪዎ ዘለዎም በሙላውንቶም ካብ ህወሓት ሃዲሞም ዝመፁ በብሓደ ፅቡቅ ገይሮም ነቲ ኩነታት ናይ ብልፅግና كداخلوا لينا نرزلنا it's a very very interesting time حنت زربا تسمع زلا من البات سمعكم ما تخونيكم often reveal their deepest priorities not only through battlefield operations بلتقنا سي بزناي امارات ذهبوا مخاين غيروسي ني سمرحتنا هوحات صحيبو كوص يحسبالو ويلمو قدامي
كم تريو زلهم بهليكوبتر كم تناي فنزويلا مادورو تي ናይ ኣሜሪካ ስፔሻል ፎርስስ ታይም ዝብሎም ቶም ደልታ ፎርስስ ዝበሃሉ ዝገበርዎ ከምኡ ክገብር ይሓስብ ከም ዘሎ እዩ ዝንገር እንታይ ማለት እዩ እዚ ከምቲ ጻድቃን ዝበሎ እቲ ኦፕሬሽን ኣብ ሓፂር ግዜ ክውዳእ እዩ ክብሉ ከለዉ እቲ ፕላን ናቶም ነዚ ዝመስል እዩ ከም ትሪእዎ ዘለኹም ኣብ ፋንታዚ ዝነብሩ እዮም እቲ ኩነታት ብከምዚ ብቅፅበት መፂኦም ነቶም መራሕቲ ናይ ህወሓት ከካብ ዘለዎ ቦታ ከውፅዎ ምዃኖም እዩ እቲ ዘገርም ክግበር ወይ ክፍተን ኣይክእልን ክንብል ኣይንኽእል ኢና ከምኡ ክትገብር ምዃንካ ብኣፍካ ምዝራብ ጥራይ ዘይኮነስ ብቪድዮ ደረጃ ከተውፅኦ ምኻል እውን it's just another level ናይቲ ፕሮፓጋንዳ ናይቲ ኩናት ዝኾነ እንታይ ክኸውን እዩ ንዝቕፅል እንታይ ከጋጥም እዩ ንግዜ ንገድፎ ኮይኑ መዓት መናውራታት ናይ ኩናት ዝገብር ዘሎ ብልፅግና መዓት ተህዲድ ናይ ኩናት ኢና ንሰምዕ ዘለና ዓቕሊ ጌርካ ምፅባይ ጥራይ እዩ ተቋም የምንገነባው ኤሊት ፎርስ የምንገነባው በቀጠናችን በከባቢያችን ውጊያ በቀጠናችን በከባቢያችን ሽብር እንዳይፈጠር ነው ሲፈጠርም ባጠረ ጊዜ ለመቋጨት ነው የገነባነው ኃይል ከኢትዮጵያ ውጪ ባሉ ዓለም አቀፍ ስምሪቶች ስመጥር ተግባራት ሲፈጽም እንደኖረው ሁሉ በዚህም ዘመን ያንን ታሪክ የሚደግም የቀይ ቦኔት ክብር ከም ንሪኦ ዘለና እንታይ ዝብል ዘሎ እሱ ነዚ ሰራዊት እዚ ወላ ንክሸጦ ድሉ ስለ ዝኾነ ቀሊል ሰብ ኣይኮነን ሰብ ዝትሪእዎ ዘለኹም ሃገር ምልእቲ ሸይጥዋይ ዝበሃል ከም ትሪእዎ ዘለኹም ነዚ ሰራዊት እዚ ነዚ ኮማንዶ ገለዘ ሓረካት ዝገብር ዘሎ ዘርእዮ ዘሎ ድማ ማንም ሰራዊት ዝደሊ ናይ ክራይ እንተሎ ከም በዓል ኢማራት ዝኣመሰለ ንሕና ዝኣክል ስልጠና ሰራዊት ኣዳሊና ልኩም ኣለና እዮም ዝብሉ ዘለዉ ስለዚ again this is ናይ ብሓቂ ዘገርም እዩ ኣብዚ ሓንታ ገዳሲት ምስጢራዊት ክንብላ ንኽእልና ግን ገዳሲት ሓበሬታ ስሙ ድንበሮች ላይ አንድ ምዕራባዊ ዲፕሎማት ጉብኝት ማድረጋቸውም ታውቋል። የብልጽግናው አገዛዝ ጦረኛ ፖሊሲውን ለመተግበር ሰራዊት እያንቀሳቀሰ ነው በሚባልበት በዚህ ወቅት ከዚህ አውዳሚ ተግባሩ እንዲታቀብ በዲፕሎማቶች ሲጠየቅ አርፋችሁ ተቀመጡ በማለት መመለሱን ዘ ኢኮኖሚስት ከሳምንታት በፊት መዘገቡ ይታወሳል። አብይ አህመድም ይህንን ድርጊት ምክንያታዊ ለማድረግ የሻዕቢያ ሰራዊት በትግራይ ክልል ገብቷል የሚል ሰበብን እንደፈጠሩ የሚናገሩት ምንጮች አምናና ታቻምናም በአልጀርስ የተፈቀደለት መሬት ነው የያዘው ሲሉ ነበር። አሁን አዲስ ወታደራዊ ስምሪትና ንቅናቄ አለ ወይ ተብለው ሲጠየቁም በአዎንታ መልሰዋል ይላሉ። ይህንን ለማጣራት ደግሞ እንግሊዝ፣ ጀርመን፣ አሜሪካና ፈረንሳይ ኮሎኔል ዣን ኒኮል ኦፍሬ የተባሉትን ወታደራዊ አታሼ ወደ ትግራይ የላኩ ሲሆን አታሼውም ከመቀለ ጀምረው በአዲግራት አድዋና ሽረ ቀናትን የፈጀ ቅኝት ብሓፈሻ እንታይ እዮም ዝብሉ ዘለው ሓደ ልኡኽ ናይዞም ምዕራባውያን ሃገራት ኣቢ ሰራዊት ናይ ኤርትራ ኣችሎ ንዝብል ዘሎ ንኽፈልጥ ኢሉ ሓደ ፍሉይ ልኡኽ ሰዲዶም ነቲ ዶባት ንክርዮ ዝኾነ ነገር ድማ ኣይረኸበን እዮም ዝብሉ ዘለዉ ስለዚ እንታይ ማለት እዩ ሰራዊት ናይ ኤርትራ ኣችሎ ዝበሃል ዘሎ ወላ ሓንቲ ከምዘየለ ነቲ ኩነታት ድማ ብኣካል ኣረጋጊፆሞ ከም ዘለዉ ይዝረአ ግን ኤርትራ ሰራዊት ከምዘይብላ ስለዘይፈልጡ ይኮኑ እንቶም ዝገብሩ ዘለዉ እቲ ዓለም ነቲ ብልፅግና ብስቕታ እስራኤል ትደልዮ ነገር ተኮይኑ እቲ ሚድያ ሓደ ሕማቕ እናጋጠመ ናይ እስራኤል ባህጊ እንተለዎ ከምዚ ናይ ሱዳን ህልቂት ተኮይኑ ምዕራባዊ ሚድያ ስቕ እዩ ዝብል ስለዚ ብልፅግና ዝገብሮ ዘሎ ኣካይዳ እስራኤል ትደልዮ ስለዝኾነ እቲ ሚድያ ኣብ ከሎ ሽፈነ ይቦን እዩ ብግምጣሉ ኣንፃር ረብሓ እስራኤል ተኮይኑ ብማይክሮፎናት ናቶም ዕብዮም ብጣዕሚ እዮም ጫጭ ዝብልሉ ስለዚ ከም ንሪኦ ዘለና ካብ ኩሉ እቲ ዝረአ ዘሎ ኩነታት ብልፅግና ናይ ኩናት ናይ ደም ባህግናቱ ሰማይ ደይቦ ከም ዘሎ እዩ ዝንገር ዘሎ ምናልባት እቲ ብዙሕ ካለዎ ከምኡ ዘግብሮ ካብ ዜሮ ተበጊሱ ይኮነን። ጋሪው የትይዩ ዶላር ምንዛሬ ልዩነት የዶላር የትይዩ ምንዛሬ ልዩነት እየሰፋ መጥቷል። አዲስ ይፋ በሆነ መረጃም በህጋዊ መንገድ ፍቃድ አውጥተው በሚዘረዝሩ ቢሮዎችና ባንኮች ሳይቀር ልዩነቱ ሰፊ መሆኑ ተመልክቷል። በአዲስ አበባ ውስጥ በህጋዊ መንገድ ቢሮ ከፍተው በሚሰሩ የውጭ ምንዛሬ ቢሮዎች እስከ ትላንት አርብ የካቲት 13 ቀን 2018 ዓ.ም የአንድ የአሜሪካ ዶላር ዋጋ በብር ከ178 እስከ 180 እየተሸጠ ነው። የአንድ ዩሮ የብር ምንዛሬ ዋጋ ደግሞ ከ204 እስከ 205 ብር ነው። ህጋዊ ፍቃድ የሌላቸው የትይዩ ገበያዎች ምንዛሬ ደግሞ ከዚህም ከፍ ይላል። አሁን የተለያዩ የኢትዮጵያ ንግድ ባንኮች የውጭ ምንዛሬውን የሚሰሩበት የምንዛሬ ተመናቸው ከዚህ በእጅጉ ዝቅ ያለ ነው። እንታይም ዝብሉ ዘሎ ከም ትሪእዎ ዘለኹም ኢንፍሌሽን ወይ ዝቕባበ ነዚ ሃገር እዚኣ ሓደ ካብቲ ንኣቢ ቀንዲ ተዋጋኢ ሰራዊት ኮይኑ ዝዋግኦ ዘሎ
ዝቕባቤ ወይ እውን ምንሃር ዋጋታት ናይ ነገራት እዩ እዚ ኸ እንታይ እዩ ብርግፅ ኣብ ኩናት ዘላ ሃገር ናብ ኩናት ካትኣቱ ዘላ ዓብ ኩናት ንክትገብር ትንቀሳቐስ ዘላ ቁጠባ ብከሎ እዩ ኢንፍሌሽን ንላዕሊ ገፂ ዝኸይድ መናብሮ እናተበላሸወ ዝኸይድ ዶላር ኣይርከብን እዩ ምክንያቱ ኩሉ ገንዘብ ዘለዎ ነቲ ናይ ኢትዮጵያ ባጤራ ክሸጦ እዩ ዝመርፅ ምክንያቱ ኩናት ክገብር እንተሎ ካበይ ምፅኡ ክኸፍሎ ነቲ ኩናት ስለዚ ብር ክሓትም እዩ ወይ ካልእ ነገር ክገብር ስለዝኽእል ናይ ወፃኢ ሸርፊ ኢኻ ትደሊ ዳትስ ዋይ ድማ ኢትዮጵያ ብር ናቶም መሊሱ ካብቲ ዘለዎ ኣፀቢቑ ከንቆልቆል ከም ዝኽእል ግምት ኣሎ ምክንያቱ ኣብቲ ቅድሚት ናይ ብሉምበርግ ነጊረኩም ነይረ ነዚ ኩናት እዚ ክፃወር ዝኽእል ቁጠባ የብሉን ኢትዮጵያ ነዚ ኩናት እዚ ምኻ መጠነ ሰፊሕ ኩናት ክገብር ዝሓስብ ዘሎ እንድሕር ኮይኑ ገጅፍ ወታደራዊ ምንቅስቃስ ገይሩ ዘሎ እንተኮይኑ ስለዚ ነዚ ክፃወሮ ስለዘይከል ቁጠባ እንታይ ክኸውን እዩ መመሊሱ እናከፍአ ክኸይድ እዩ እናተበላሸወ ክኸይድ እዩ ንኣቢ ድማ በቲ ምርጫ ዝበሃል ኣሎ በቲ ናይ ቁጠባ ፀገማት ኣሎ እቲ ፀገም ናቱ ኣዝዩ ከቢድ ምዃኑ እዩ ዝንገር ዘሎ ሓደ ካብቲ ናይቲ ዝዓበየ ፍርሂ ናይ ብልፅግና እዚ ናይ ቁጠባ ጉዳይ እዩ ምክንያቱ ንተራ ህዝቢ ንነፍሲ ወከፍቲ ሰብ ዝትንክፍ ኣርእሲ ስለዝኾነ ካብዚ ንክትሃድም ኣዝዩ ከቢድ እዩ ዝኸውን ኣድየን ኦፍ ደይ ግን ንብልፅግና ከምዛ ዝበልኩኹም እያ ክሳብ 4 ኪሎ ሒዙ ብእዝኒ ወጢጡ ዘውፅኦ ኩሉ እቲ ፀገማት ከም ዘለዎ ተፃዊርካ ከይድ ኣጆኻ ዝብልዎ ሓይልታት ስለ ዘለዎ ክቕፅል እዩ ናብቲ ናይ ኩናት ዳይናሚክስ ንእቶ ምስኡ ነይራ ኢራን ምስኡ ነይራ እስራኤል ምስኡ ነይራ ናይ ኣውሮፓ ዓርታት ምስኡ ነይረን ብቐጥታን ተዘዋወርን ምስ ትግራይ ደው ዝበለ ሓይሊ ዳርጋ ይነበረን ምባል ይከኣል እዩ ሽዑ ዝነበረ ውግእ ትግራይ ቨርሰስ ዓለም እዩ ነይሩ ምባል ይከኣል ንዚ ሓይሊ እዚ ይፈንቂሉ ናይ ትማል ናይ TDF ሓይሊ ማለት እዩ ስለዚ ሕዚ እዚ ኮምፕሊትሊ ተቐይሩ እዩ ብልፅግና ኣብ ኢትዮጵያ ተነፂሉ ኩሎም ህዝባት ኢትዮጵያ አንፃሩ ይቃለሱ ኣለዉ ብዘይካ ቶም ናይ ኣብይ ተጋሩ እውን ቶም መጀመርያ ዝነበረን ፀረ ኣብይ ዝቃለሱ ዘሎ ቶም ህዚ ሓደሽቲ ናይ ኣብይ ተጋሩ እዮም ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ ብዘይካ ንሶም ብዘይካቶም ናይ ሕዚ ሓደሽቲ ባንዳታት ኣብ ኢትዮጵያ ደጋፊ ዘለዎ ስርዓት ይኮነን ይመኽርዎም ኣለዉ ከምዚ ዝበለ ጉድ ስለዘየለ ይመኽርዎም ኣለዉ ቶም ካልኦት ብሄራት ናይ ኣምሓራ ልሂቃን ይመኽርዎም ኣለዉ ቶም ተጋሩ ጃዋር መሓመድ ሰሚዕኩም ኢኹም ኣስተውዕሉ ይብሎም ኣሎ ብዙሓት ናይ ኦሮሞ ልሂቃን ይመኽርዎም ኣለዉ ክሰምዑ ይከኣሉ ከምዚኦም ዝበለ ባንዳ ትግራይ ይፈልጥ ብዘይካ እዚኦም ኩሉ ህዝቢ ኢትዮጵያ አንፃር እዩ ቀርኒ ኣፍሪካ ብምልእታ ብዘይካ ናይ እምረትስ መንግስቲ ኣብ ኩሉ መዳይ ዝውቃዕን ዝኽስርን ዘሎ ናይ እምረትስ መንግስቲ ብርሕቐት እውን ብዘይካ ናይ እስራኤል ድጋፍ ዝኾነ ድጋፍ ዘይብሉ መንግስቲ ተነፀለ መንግስቲ ካብ ናይ ዲፕሎማሲ ዓለም ማለት እዩ ዘን ኣብ ዓለም ቀለስቲ ዝበሃል ዓርታት ከዓ ምስኡ ዝነበረን ርክብ ኮምፕሊትሊ ቀይረን እየን ከምቲ ትማሊ ናብ 4 ኪሎ ክትመፁ ኣይንፈቅደልኩምን ገለመለ ዘለዎ ዝነበሩ የለን ነበርያ ነበረ ኮይኑ እዩ ሕዚ ዘሎ ዓለማዊ ኩነታት ኣሜሪካ ትውሕቶ ዓለም የለን ኣውሮፓ ዝውሕቶ ዓለም የለን ኣብ ናይ ባዕሎም ናይ ውሽጣዊ ውራይ ተረግሪጎም እዮም ዘለዉ ዝጀመርዎ ውግእ ናይ ዩክሬን ክውድእዎ ይከኣሉ ሕዚ እውን ኣብ ኢራን ሓድሽ ውግእ ከበጋግሱ ይምክሩ ኣለዉ ንሱ እውን ናብ ካሊእ ጭንቀት የእትይዎም ዘሎ ምክንያቱ ዘሊልካ ናብ ውግእ እዩ ብፅባሒቱ መን ስፖር ፓወር ከም ዝኾነ ይፍለጥ ኣብ ካሊእ ካልኩሌሽን እዮም ዘለዉ ኣብ ከባቢና ዘሎ ጉዳይ ዳርጋ ንእምረት ንስዑድያን ንቱርኪ ንእስራኤል እየን ዝውስና ዘለዋ ምባል ይከኣል እዩ ተን ሚድል ፓወር ዝበሃላ ዘን ሚድል ፓወር ዝበሃላ ኣብ ቀርኒ ኣፍሪካ ዘሎ ጉዳይ ዝውስና ዘለዎ ከዓ መብዛሕትአን ኣብ ጎንና እምበር ኣብ ጎኒ ኣብይ ኣይኮነን ብቐጥታን ተዘዋወረን ግብፂ ኣንፃር ብልፅግና ኮይና ኣላ ሳውዲ ኣንፃር ብልፅግና ኮይና ኣላ ናይ ቱርክ መንግስቲ ተጠንቂዕዎ ከይዱ ኣሎ ሕዚ ናይ እስራኤል ፕሬዚደንት ኣየኳ ንኽብል ክመፅእ ምዃኑ ኣይትፍራሕ ብሕዋት ክንሓግዘካ ኢና ክብሎ ክመፅእ ምዃኑ ፈሊጥና ኣለና ሱዳን ኣንፃር ብልፅግና እዩ ምክንያቱ ናይ ሱዳን ጉዳይ ኢዱ ዘእተወ መንግስቲ እዩ ሶማልያ ብተመሳሳሊ ጅቡቲ እውን ከምኡ ዝኾነ መሓዛ ዘይብሉ ዝተነፀለ ኣይዞሌትድ ስቴት ዝኾነ መንግስቲ እዩ ስለዚ ኣትይዎ ዘሎ ናይ ዲፕሎማሲ ውድቀት ዝለዓለ እዩ ስለዚ ከም ባይቶና ንሕና ንብሎ እንታይ እዩ ዘብቅዕ ዘሎ ስርዓት እዩ ኣብ ብልፅግና ዝተዛብዐ ረኣያ ሒዝና ዓድና ንሪምና ንገዲፍና ናብ ካሊእ ክንከደ ንኽእልን እቲ ሓደ ነስምረሉ ንደሎ ማለት እዩ ካሊእ ጉዳይ ባንዳታት ዝምልከት ናይ ብሓቂ ፅብቕቲ ዝኾነ ዘረባ እያ ብዛዕባ ጉዳይ ባንዳታት እስከ ንእሸ ንስማዕ ብሎ ያመኑትም ከጎናችን ነው ያሉት ዘመናዊ ትጥቅም ታጥቀናል ስለዚህ በፊቱ በተለየ መንገድ ተዋግተን እናሸንፋለን ብሎ አሁን ህዝባቸው እያሰማ ነው አሁን ይሄንን ሲሰማ ወጣቱ ባለፈውም እንደዚህ የዚህ አይነት ፕሮፓጋንዳ ነው የሰራ ነው አሁንም ተመሳሳይ ፕሮፓጋንዳ ነው ያለው ስለዚህ ያለፈው ውጤቱ ምን እንደሆነ መን እዩ ዝበለፀ ኣፅዋር ሒዝና ኣለና
ዝበለጸ ቴክኖሎጂ ዝበለጸ ሰራዊት ሃኒጽና ኣለና ነዚ ኩናት ድማ ብኻልእ ክንቅይሮ ኢና ዝብል ዘሎ መን እዩ? እቲ ዘረባ ናይ ብልጽግና እኳ ይጥቀም ዘላ ንመን ክትበላ ነቶም ናይ ህወሓት መራሕትን ነቲ ቲዲኤፍን። ስለዚ ክሳዕ ክንደይ እቶም ባንዳታት ናይ ዚኣቶም ናይ ብሓቂ መዋረድቲ ምዃኖም እዮም ዝነግሩ ዘለዉ። ምሕዝነትን ሕብረትን ሰሜናዊ እናበልና ኢና ጸኒሕና ህዚ ብሽሙ ኢና ክንጽውዖ ሓደ ናይ ትግራይ ቁም ነገር ዓብይ ቁም ነገር ዝገበርዎ ናይ ትግራይ ናይ ወታደራዊ ልሂቃን ሓደ መሰረታዊ ሕቶ መሊሶም እዮም ን4 ኪሎ ዘናወፀ ታይቱ ን4 ኪሎ ዘናወፀ ኣብ 4 ኪሎ ዘሎ ፀረ ሰላም ዝኾነ ሓይሊ ኣጽናተ ሓይሊ ከምቱ መንግስቲ ናይ ኤርትራ ሰራዊት ዝገበሮ ንዕዋቅዑና ክብል ከሎ እምብልና ችድ ኢሎሞ ጀጋኑ ኢልና ተሓቢና ችድ ኢሎሞ ከም ድሙ ችድ ኢሎሞ ንዑንፋን ነዋቅዑኒ ክብል ከሎ ችድ ኢሎሞ ሽዑውን 4 ኪሎ ሽዑ ተናዊፃ እያ ፖለቲካን ዝርድእ እዩ ዘሎ እዚ ኣብ ካልኩሌሽኖም ኣይነበረን ሰሜን ንሕድሕዶም ድሙነን ጨዋን ጌርናዮምና ዓይንን ሓመድን ኮይኖም እዮም እዩ ነይሩ እዚ ናይ ትግራይ ፖለቲካል ሳቪ እዩ ናይ ፖለቲካ ውሕልና እዩ ኣብቲ ክድነቑ ዝግባኦም ክድነቑ ኣለዎም እዞም ጀጋኑ እዚኣቶም እዚ እዩ ተገይሩ ማርሽ ተቐይሮ ኣብ ቀርኒ ኣፍሪካ ዋልታዊ ቅርፀት ሒዙ ሰሜን ንስንሳ ኩሉ ሰሜናውያን ፖለቲካኦም ብህብረት እዮም ዝፈትሑ ሕዚ ከዓ ዝገደደ ናይ ሰራዊት ኤርትራ ጀኖሳይድ ፈፂሙ ፋኖውን ጀኖሳይድ ፈፂሙ ትግራይ ከዓ ምሳይ ኮይኖም ሕኖም ክፈድዮም ዝብል ነይሩ እምበኣር ትግራይ ናትካ ተለኣኺት እያ ንኻሊእ ኣለዉ ንሶም ተሸዊዶም ትማልኾም ገይሮም ኣለዉ ትግራይ ከምኡ ኣይትገብርን ካሊእ ጉዳይ ባንዳታት ዝምልከት ተጠቒሱ እዩ እንታይ ኢና ንመንግስቲ ሰራዊት ክነቕርብ ንደሊ ጉዳይ ብዝኾነ ክዳና መነ ናይ ብሓቂ ኣብቲ እዋኑ ዓብይ ክብሪ ዝግብኦ ወይ እውን ኣዝዩ ኣገዳሲ ንጹር መርገፂ ዘለዎ ዘረባ ተዛሪብሎ ኣይ ቲንክ ኣብ ትግራይ ከምዚ ዓይነት ንጹርነት ክህሉ እንድሕር ክኢሉ ነዚ ዝመፅኦም ዘሎ ብድሆ ብተባዓት ክሰግርዎ እዮም ፋኖ ኦርጋናይዝድ ከይኮኑ ዝሰግርዎ ዘለው ብድሆ ድማ ክንሰግሮ ይንኽእል ኢና ኢሎም ኣብ ሓንጎሎም ጥራይ ክኸውን ዘይብሉ እምበር ብልፅግና ኣብ ሸው ቴሌቭዥን ጥራይ ክትሪኦ የብልካን ኣብ ባይታ ኢኻ ክትሪኦ ዘለካ ካብ ቀፂልና ድማ በዚያ ጌርና ክንውዲና እቲ ናይ ትግራይ ሚድያታት ብዝብሎ ዘሎ ትግራይ የጦር ሜዳ አትሆንም ነው ወደብም ታስመልስ ሰማዩን ማስመልስ ትግራይ መሬት ረግጠህ ግን ትግራይ ላይ ጦርነት እያረክ ሂድና እዛ ኦሮሚያ ክልል ከኦሮሚያ ክልል ሚሳኤል ተወራወር ሂድ እዛ ኦሮሚያ ክልል ትግራይ መሬት ረግጠህ ግን አይደለም ትግራይ የጦር ሜዳ ትክክል እዚያ እውን ሓንቲ ጽብቕቲ መርገፂ እያ ትግራይ ረጊፅካ ዝግበር የለን ትግራይ ናይ ውግእ ሜዳ ይትኸውን እያ ዝብል መርገፂ ድማ በቶም ካልኦት ኪድ ካብ ካልእካ ብኻልእካ ጌርካ ግበሮ ክትገብሮ ትደሊ ንዓና ንትግራይ መደበር ኩናትን እግርግርን ጌርካ ኣይትገብሮን ኢኻ ካልኦት ተጋሩ ይብልዎ ኣለው ናይ መወዳእታ በዚያ ጌረ ክውዳየ ኢልና ንገብሮ ቃልሲ የለን ንሕና ኣብዚ ዘለና ተጋሩ ሪምና ንምሕላው ኢና ንገብሮ ዘለና ቃልሲ ንሳቶም ዘርእይዎ ዘለው ተዋዲድካ ምስራሕ ንዓና ኣብነት ክኸውን ኣለዎ ናይ ፀላእ ፕሮፓጋንዳ ምክሻፍ ዝገብርዎ ዘለው ስራሕ ህዝቡ እንደጊመ ምስጋና ይቀርበሎም ይደሊ ማለት እዩ ዝተዋደደ ውረድ ተዋረድ ተልእኮ ዝፈልጥ ስርዓት እዩ ኣብኡ ዘሎ ተውሽጦም ዘሎ ጉዳይ ናና ዝምልከት ይኮን ኩሎም ናይ ኤርትራ ተቃወምቲ ኣብ ናይ ኤርትራ ላዕላውነት ዝመፅ ዘሎ ስግኣት ኩሎም ሓደ ደው ኢሎም ኣለዉ ህዚ ብርጌድ ሓመድ ዝበሃል ምንቅስቃስ ሽሙ ሰሚዕሞ ትፈልጦ ህዚ ካብ ኤርትራውያን ልቢ ምና ንመሃር Thank you. እዚኣ እውን ፅቡቕቲ ትዕዝብቲ እያ ጠኻሙት እዩ ስለምንታይ ናይ ኣቢ ቅድሚ ሕጂ ኣነ ኢለ ነይረ ኣብይ ኣሕመድ ናብ ኤርትራ ሓደገኛ ፕላን እኳ እንተለዎ ንህዝቢ ኤርትራ ግን ዝዓበየ ህያብ እዩ ዝቦ ዘሎ ስለምንታይ በታ ቀንዲ ክማጎተላን ዲስከስ ክገብረላን ዘይክእል ልኡላውነቱን በታ ሃገሩን ብናፅነቱን ይመፅኦ ስለ ዘሎ ማንም ኤርትራዊ ብዘይገድስ እንታይ ዓይነት ፖለቲካ ወረዳዳ ኣሎ ኣንፃር ኣቢ ክኸውን እቲ ነዚ እናፈለጠ ምስ ኣቢ ዝኾነ ድማ ንኤርትራ ዝውክላ ሰብ ኣይኮነን ምክንያቱ ኤርትራ ከም ሃገር ክትህልዋካ ዘይትደሊ እንድሕር ኮንካ ወይ ነቲ ሃገር ንህላዊያ ዝመፃ ፈተና ንዓኻ ዘይምልከተካ ብግምጣሉ ነቲ ህላዊያ ከጥፍእ ዝደሊ ዘሎ ምስ እንተዓሪትካ ዮርዳን ምስ ኤርትራ ዝሕስብ ምክንያት የብልካን በዚያ ገይሩ ድማ ፅቡቅ ገይሩ ይገርዮ ኣሎ ኤርትራ ናይ ብሓቂ ኣብ ሓያል ብድሆ ክኸውን ከሎ ብሓደ ከም ዝመፅእ ድማ ብተግባር ንሪኦ ዘለና ኢና ናብ ሩዋንዳ ገዝና ንስገር እስከ ሌትስ ጎ Handa na bangaba
ሃገራዊት ጋንታ ኤርትራ ኣብ ሩዋንዳ ከም ትሪእዋ ዘለኹም ደሚቓያ ሕጂ ሎሚ ጀሚሩ ኣሎ ቀዳማይ ገጽ ናይቲ ውድድር ድሮ ተዛዚሙሎ ኤርትራውያን ኣብ ቅድሚት ኣያተውን ኣትሊስት ቀዳማይ ኣያተውን ነዛ ቪድዮ እናገበርኩ ስለ ዝገበሩ ነታ ናይ መወዳእታ ቮላታሪ እያ ነይረ ነታ ስፕሪንት ዝገበርዋ ኤርትራውያን ኣይነበሩን ግን ድሓን ቱር ስለ ዝኾነ ኣይ ቲንክ መጀመርያ ኤርትራውያን ክንዛረብ ከለና ብዚኣ ክንጥንቀቕ ኣለና ሃገራዊት ጋንታን ኤርትራውያን ፈላሊኻ ምዝራብ ድሕሪ ሕጂ ኤርትራ ከም ቀደማ ኣይኮነትን ኤርትራ ኣብ ካልእ ደረጃ በፂሓ ብብሽክሌታ ኤርትራ is in another level, in another league. ሃገራዊት ጋንታ ኤርትራ ኣላ ንስታንቡል ትበሃል ትውክል ኣላ ባይከይ ትበሃል ናይ ጀርመን ክለብ ኣላ ሳልሰይቲ ክለብ እውን ኣላ ሽማ ይፈለጥኳን ኣለኹ ፅኑዕ ኣብቲ ፅሑፍ ክሪኤልኩም እየ መነመን እዮም ኣብተን ዘለዉ መርሃዊ ቅዱስ ሄኖክ ናይ ሃገራዊት ጋንታ ኢስታንቡል ዝውክሉ ኤርትራውያን ድማ ናትናኤል ብርሃኔ መዋእል ግርማይ ሓውን ቢንያም ግርማይ ማለት እዩ መበል ሳልሳይ ዲ መበል ራብዓይ ኣትሎ ናብ ናይ ሎሚ ውድድር ንጋንታ ክልተ ኣለዎ ብታ መትከል እዮብን ዓወት ኣማንን ኣርባዕተ ነታ ሃገራዊት ጋንታ ናይ ነታ ክለብ ንጋንታ ኢስታንቡል ትውክል ማለት እዩ ንጋንታ ባይከይድ ዝውክሉ ኤርትራውያን ተቀዳደምቲ ዩኤል ሃብታብ ኤቨን የማነ ክልተ ኣለዎ ማለት እዩ ባሰልጣን ኣክሊሉ ሃይለ ዝምርሑ ሰለስተ ጋንታ ወይ ጋንታ I don't know what this club is ዳዊት ተወልደ ብርሃን ከምኡን ጎይቶኦም ካልእ ጋንታ እውን ኣላ ማለት እዩ ፅሕፍቲ ኣይተረዳትን ብሓፈሻ ኤርትራ ኣብ ካልእ ሊግ ናይ ብሽክሌታ ውድድር እያ ዘላ ስለዚ ኣርባዕተ ዝተፈላለዩ ናይ ኤርትራ ተፃወቲ ብኣርባዕተ መንገዲ ተወኪሎም እዮም መፅኦም ዘለዉ መፍኮርስ ቀዳምነት ነታ ሃገራዊት ጋንታ ኤርትራ ኢና ንድግፍ ግን እቶም ካልኦትን ኣሕዋትና ደምናን እዮም ክዕወቱልና ንደልዮም ኢና ስለዚ ኤርትራ ናይ ብሓቂ ኣብ ውድድር ናይ ብሽክሌታ dominant force ነዚ ኩሉ ፀብለልትነት ናይ ኤርትራ መን ትረብሓለላ ሃገረ ሩዋንዳ boy they are gaining so much attention ይዝረክብ ዘሎ ተውድድር ክትሪኦ ከለኻ ናይ ብሓቂ ነዚ ናይ ኤርትራ ብሉፅነት ናይ ብሽክሌታ ሓይሊ ንኣፍሪካ ሞር ቆላሕታ ከም ትረክብ ይገብርዋ ኣለዉ ነቲ ቆላሕታ ድማ ኤርትራ ዘይኮነት ሩዋንዳ እያ ትረክቦ ዘላ ስለምንታይ ተተቅርፂ ስለ ዘለዋ ነቲ ኩነታት እቲ ድማ ንከምዚ ዓይነት ኤሊት ስፖርትስ ስለምንታይ ሩዋንዳ ኣብዚ ብሽክሌታ ፎከስ ገይራ ኣላ እንድሕሪ ኢልና ስለምንታይ እተን ክለባት መዓት ነገራት ሒዘን እየን ድመፃ ቱሪስት እስቲመፁ ክለባት ድማ ስታፍ ናተንን ንብረት ናተን መዓት ሎጂስቲክስ እዩ ዘለዎ ውድድር እዚ ስለዚ እዚ ውድድር እዚ ረብሓ ዘለዎ ውድድር እዩ ብዙሕ ረብሓ ዘለዎ ስለዝኾነ ከም ትሪእዎ ዘለዎም ሃብታማት ሃገራትን ሃብታማት ክለባትን እዮም ከዓ ዘብልዎ መብዛሕትኡ ግዜ ፍኮርስ ከም ኩዕሶ እግሪ ይኮነ ክትብልዎ ትኽእሉ ኢኹም ግን ናይ ብሽክሌታ ንብዙሕ መዓልታት ዝፀንሕ እዩ ከም ናይ ኩዕሶ እግሪ ዓመት ዝድገም ኮይኑ ነዊሕ ዋና ነዊሕ መዓልታት ኣብ ዝተፈላለየ ናይቲ ሃገር ድማ ስለዚ ብሽክሌታ እናተኻየደ ከሎ ሃገርካ ኢኻ ተርኢ ቱሪዝም ኢኻ ተርኢ ኩዕሶ እግሪ ኣብ ሓደ ቦታ እዩ ዝግበር ብሽክሌታ ግን እቲ ፅርግያኻ ተርኢ ፅባቐ ናይ ሃገርካ ተርኢ ኩሉ ነገር ይረኣየልካ ስለዚ ሩዋንዳ are really gaining benefiting from this ኣብ ዝረእይዎም ብሓደ ኣብ ዝተፈላለየ መድረኽ እዚኦም ንተፈላለዩ ክለባት ናይ ኤርትራ ወኪሎም ዘለዉ እዮም ኣብዚ ተራኺቦም ክዕልሉ ከለውን ሰላም ክበሃሉ ከለውን Wow. I'm proud of you guys. It's amazing. I mean, كم ኤርትራዊ ትኸርዕ በዚ ኣብ ሩዋንዳ ዘይምህላወይ ከማን ኢላ ኣነ ምክንያቱ ክንዚኦም ዓይነት ስፖርተኛታት ኣብ ሓደ ቦታ ኣብቲ ዘለዎ ከክንደና ከይትበፅሕ ግን it's beautiful ናይ ብሓቂ ዘቕንእ ኤክስፒሪየንስ ንርኢ ኣለና ኤርትራውያን ኮርዒዳታት ከም ዝኾኑ ኢና ንርኢ ዘለና ምናልባት ከምዚ ሓንቲ ካብኡ ውፅእ ዝበለት ከርእየኩም እየ ኣብዚ እውን ንሃገራዊት ጋንታ ኤርትራ ነታ ጋንታ ኢስታንቡል organization for the invite us after many years I come back. I'm so happy to be back here, which is my second home for us, for the Eritrean riders, which is we look for when we are winning or we get some good results to open our eye to enter to the big teams, to dreams, to our ብሓፈሻ ሩዋንዳ ከም ካልአይቲ ሃገርና ኢና ንገልፃ እዮም ዝብሉ ኩሎም ፅቡቅ እዩ ድማ ንሩዋንዳ ብዓብዩ ኣብ ደገ ከፊታትሎም እያ እቲ ቱር ዲ ሩዋንዳ ውድ ዝሳተፉ ቡ ገይሮም እዮም ናብ ክለባት ክኸዱ ዕድል ዝረኽቡ ዝነበሩ ስለዚ ዓብ ክብሪ ኣለዎም ሃገራዊት ጋንታ ኤርትራ መደባ እንታይ ይመስል Do you think this year you're coming for revenge your throne
as the king of Tuti Rwanda. Yeah, I'm really happy to come back here, and we are ready to defend. But we don't have revenge, but we come here to win. ዋው ኣብታ ዝሓለፈት ውድድር ብርግ ዝተቐጥዩ ብዘይ ብሕርክርክ ዘብል መንገዲ እዩ ካብ ቀዳምነት ቀዳማይ ክወፅ ዝግብኦ ዘይወፅአ ግን ንሓንሱ ንግደፎ ሕጂ ሕነኻ ክትፈድድ ኢኻ መፂኻ ዘለኻ ኢልዎ ሕነ ክንፈዲ መፃናን ኣብዚ ምምፃእ ይሕጉስ እየ ሕነ ክንፈዲ መፃናን ግን ንዓወት ኢና መፂና ዘለና ግን ኢልዎ ኣሎ ብጣዕሚ ፅቡቅ ፕላን ኤ ናትና ሄኖክ ኢሎም ኣለዉ ፕላን ቢ ሜቢ መርሃዊ ቅዱስ ኣብ ቀዳመይቲ ኣብቲ ፅቡቅ መፂኦም ነይሮም ግን ኤርትራሲ ኣይተዋሃዱ ነይሮም መስለኒ እምበር ኣብቲ ንነዊሕ መዓልቲ ክብርሑ ዒሎም ኣብታ ናይ ስፕሪንትሲ ዝኾነ ከም ኤርትራ ኣየበሉ ናይ ረኽቦም ኣነ ግን ኣብ ካልእ ግዜ ከምፃልኩም ክፍትነ ብዝኾነ በዞም ታለንት ናይ ኤርትራውያን ኮርዒና ኢና መኹርዒና ዝኾኑ ሰባት እዮም we are very proud of you ብዘይ ገድስ of course ናይ ኤርትራ ዝውክሉ ዝያዳ ግን እቶም ኤርትራውያን ኣብ ካልኦት ክለባት ዘለዉ እውን ብኣኻትኩምን ኩርዓት ኢና ክብሎም ይደሊ ኩላኻትኩም ድማ ሞራል ዝህቦም ፅሑፍ ፀሓፉሎም ኣብ ታሕቲ ካብዚ ንላዕሊ ክብሪ ክንረክብ ኣይንኽእል ኢና ቴንክ ዩ ቨሪ ማች እናበልኩ ናይ ሎማ ኣርእስቲ ኣብዚ ክገድፍ እየ ኣብዚ ክውድየ በዚያ ክገድፈኩም እንደይ ቀይሕ ጅግና ዝተኸድላ ስለ ባሕሮ ኣኽረና ቆልጎልኣ እድርልና ክንዋደቕና ክቐርባ ከለኹ ብሂወተይ ከም ኣሕዋተይ ከምቶም ኣያታተይ ኣየድፍራን ባሕረይታ መሬተይ ዓደይ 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 ዓይነትልከይ ዝወሰደት ኣያይ እውን ዓርከይ ሰይሪኣ ተመግብዋሳ መቐብልተይ ስኻይ መሪርካን እንደይ ቀይሕ ጅግና ዝተኸድላ ስለ ባሕሮ ኣኽረና ቆልጎልኣ እድርልና ክንዋደቕና ክቐርባ ከለኹ ብሂወተይ ከም ኣሕዋተይ ከምቶም ኣያታተይ ኣየድፍራን ባሕረይታ መሬተይ We're celebrating